يا ثانك يو تملسناكم على نفتوات تخاتلتنا جورج سلتي سفيح مجلس خا بتعامل እንዳመስገንኩ ናይ መወዳእታ ክልተ ሕቶ ኣለዋኒ ንዓአን ገሊጽ ካ መደብና ክንውዲእና ማለት እዩ እታ ንሳልሳይ ሕቶ ኣዳሊልካ ደለኹ ሓፈሻዊ ኩነታት ኣብ ሃገራት ብፍላይ ከዓ ኣብ ሱዳን ኣብ ሰዓት እዚ ኣብ ሊብያ ኣብ ግብፂ ኣብ ቱኒዝያ ኣሕፀር ኣቢልካ ብዛዕባኡ ክትብለና እሞኒ ሰሙናውን መደብ ስለ ንመጽእ ኣብ ቀጻሊ እውን ነናቱ ኣርእስቲ ሒዝናሉ ስለ ንመጽእ ኣሕፀር ኣቢልካ ህሉ ኩነታት ኣብተን ሃገራት እንታይ ኣሎ ክትነግረኒ ኢኻ ቀጺለና ኣተኻለየ ትሕቶ ክኸይድ ቴንክ ዩ ሞ ዝልል ኢለን ኣብ ግብፂ ከኣቱ እየ ኣብ ግብፂ እቲ ናይ ምስጓጉ ናይ ኤርትራውያን ገና ጠጦ ከም ዘይበለ ብፍላይ ኣብዚ ኣብ እስር ቤታት ዝበልዩ ኤርትራውያን ንነዊሕ ዓመታት ፀኒሖም እዮም ሕጂ እውን ዝኣቱ ዘለዉ ይተሓዙ ኣለዉ እቲ ናይ ምስጓጉ ናብ ኤርትራውያን ኣብ ቦትኡ ስለ ዘሎ ገና ጠጠው ዝበለ ነገራት የለን ወላ እኳ ብንዕኡ ዝኹንን መግለፂ ለንቅነ ወፂኡ ርኢናዮ ኢና እዚ ግን ግብራዊ ኮይኑ መንግስቲ ግብፂ ስጉምቲ ወሲዱ ነቲ ናይ ምስጓግ ጠጦ ከብሎ ንናይ ረፊጂ ስታተስ ብናይ ማሕበር ተራድኦ ዓለማት ዕድል ክወሃቦም ምብፃሕ ክግበረሎም ብሕጋዊ መንገዲ ወረቃቅቶምን ገሎምን ኣርእዮም ክወፅሉ ዝኽእሉ መንገዲ ክኽፈት ኣውዒትና ነብል ከምኡ ክንብል ከለና እቲ ኣገልግሎት ንሕና ንገብሮ ሕክምና ኣገልግሎት ይኹን እቲ ናይ ትምህርቲ ዕድላት ኣብኡ ዘሎ ናይ ተምሃሮ ካብ ቀዳማይ ክሳብ ሻድሻይ ክፍሊ ብቤት ትምህርቲ ባና ይኹን ከምኡ ዝተፈላለዩ ኤርትራውያን ኣገልግሎት ዝህብዎ ዘለዉ ኣዝዩ ዝናኣስ ስለ ዝኾነ እቲ ፅቡቅ እዩ ክዓቢ ከም ዘለዎ ሞራላዊ ሓላፍነት ክንወስድ ኣገልግሎት ክንገብር ተሳትፎ ክዓዝዝ ናይ ኩላትና ኣገዳሲ እዩ ቀፃሊ ስለ ንፅውዖ እዚ ናይ ኣብ ሱዳን ዝነበረ ማእሰርቲ ዋላ እኳ ካብቲ ናይ ቅድም ቁርብ እንተሓሸ ገለገለ ተርእዮታት ካብ እንዳሻህን ካብ ገለን ይረኣያሉ እዩ ሕጂ እውን ኣብያ ትመፅእ እዩ ስለዚ ሙሉእ ብሙሉእ ጠጦ ክብል እቲ እስር ቤታት ዝግበር ዝነበረ ሃድን ብፍላይ ኣብ ኤርትራውያን ጠጦ ክብል ሓደ ብማሕበር ሱርባና ይኹን ኤምዲኤችኣር ይኹን ኣብ ሆላንድ ዘሎ ብሓውና ሙሉእ ብርሃን ዝምእከል ማሕበር እዚኣቶም ሰለስቴና ኮይና ካልኦት እውን ማሕበር ሱዳናውያን ተጣበቕቲ ሰብኣዊ መሰላት ኮይና ዝሰደድናዮ ደብዳቤ ናብ መንግስቲ ሱዳን በፂሑሎ እዚ ነገር እዚ ፍታሕ ክወሃቦ እስር ቤት ጠጠው ክብል ገንዘብ ምቕጣዕ እዚ ኩሉ እዚ ድሆታት ናይ ባዕሉ ኣሎ ዓቕሊ ጥበብ ዝፈጠሮ ካብ ሱዳን ናብ ሊብያ ይኸዱ ስለ ዘለዉ ብዙሓት ኤርትራውያን ኣደዳ ናይ ብዙሓት ክኾኑ ኣለዉ ቀፃሊ ኣብያ ትመፅእ ኣሎ እዩ ብፍላይ ኣብ ሊብያ ዘሎ ኣብ በረኻታት ኣብ ሰብሓይ ይኹን ኣብ ካልኦት ይኹኑ ኣቐዲምና ገለ ጥቕስ ኣቢልና ነርና ኢና ብዝከኣለና መጠን እዚ ናይ መስርሕ ናይ መጀመርታ እቶም መሰጋገርቲ ደቂ ሰባት ኣብ ልዕሊ ኤርትራውያን ዓመፃት ዘውርዱ ዘለዉ በዓል መን እዮም እንታይ ገብሩ ምስ መን ሰርሑ ከመይ ይንቀሳቐሱ ኣበየናይ መኽዘናት የሳቂቦም ኣለዉ ኣብ መንገዲ እንዳኸዱ ከለዉ ጨውዮም ካብ ፖሊስ ናይቲ ሃገር ከይተረፈ ብገንዘብ እንዳዓደጉ ንኣሕዋትና ኣብ ብዙሓት እስር ቤታትን መኽዘናትን የእትዎም ኣለዉ ብዙሕ ሽግር እዩ ዝሓልፍ ዘሎ ኣብ ዝሓፀረ ግዜ እቲ ናይ ደሄግ ወይ ከዓ ናይ ኢንተርፖል ንሕዳ ኣፕሩቭ ገይርዎ እንተደኣ ኣፍቂድዎ እቶም 8 ዝኾኑ ኣስማት ሊስታ ናቶም ከነውፅእ ክንግደድ ኢና ማለት እዩ እዚ ግን ናይቲ ሕጋዊ መስርሕ ኣብ ባይትኡ ክዓልፍ ስለ ዘለዎ ብዙሓት ኣለዉ ኣስማቶም መፂና ኣሎ ስእሎም መፂሎ ኢዶም ክእክቡ እዚ ዘይሓላፍነታዊ እዚ ናይ ምስግጋር ብዓብዪ ገበን ምዃኑ ክንፈልጥ ናይ ምስግጋር ጥራሕ ዘይኮነ ኣብ ልዕሊ ምስግጋር ከዓ ኣብ ልዕሊ ኣሕዋትካ ዘይሓላፍነታዊ ዓመፃ ምግባር ነቲ ሓደ ምሻጥን ምልዋጥን እዚ ኩሉ እዚ ድርብ ናይቲ ጌጋ ኣብ ልዕሊ ጌጋ ይገብሮ ስለ ዘሎ እዚ ተኣኪቡ ተደሚሩ ሻቁለት ፈጢሩ ኣሎ ኣብታ ናይ መወዳእታታ ናይ ሊብያ ርዳኣኒ እዩ ብዙሓት ኤርትራውያን ዋላ እውን እኳ ኢድና ኣኪብና እንተበልና ገለገለ ኣውያታት መፂ እዩ ክንድቲ ናይ ቀደም ንሕና ኣገልግሎት ንህብ የለናን እቲ ገዛ ሱርባና ኣገልግሎት ንህቦ ዝነበርና ቤተክርስትያን ተጠቂሞምሉ 4 መዓልቲ ሕክምና ዝገብረሉ ዝነበረ ኣብ ወርሒ 10 በቲ ዘጋጠመ ሙሉእ ምስ ደምሰስዎ መሰፍረስዎ ብዙሕ ኣገልግሎት ንህብ የለናን ብዓብኡ ግን ሓንቲ ሻቁሎት ትፈጥረለይ ነገራት ኣላ ኤርትራውያን ኣሕዋትና ኣብ መኽዘናት ናይ ሰምሰርቲ ኣብ 2017 18 19 ከምኡውን ኣብ 19 20 ኣብ እስር ቤታት ተዳውጊኖም ንነዊሕ ዓመታት ተሳቀዩ ብናይ ዩኤንኤችሲኣር መስርሕ ወረቐቶም ዝተነፅገ ኣቓልቦ ዝሰኣነ እዚ ኩሉ እዚ ስለ ዘሎ ሓንቲን ናይ መወዳእታን ትፍተን መስርሕ ብዝከኣለና መጠን ሕጋዊ ስለ ዝኾነ ንዓኣ ናይ ምፍታን ዝከኣለና ክንፍትን ኢና ስለዚ ዓቕሎም ከየፅቡ ኣብ ዘይድላ ዓይነት ካልኦት ነገራት ንኽእቶ ምፍታን ማለት ዕውት ማለት ምዃን ኣይኮነን ግን
تزقبر زنبرة فتناتات كل رئينا بأمو سلما وصل فوت يوم كاب سلما وصل في انت عنت ملأختنا بكيدو ناي بعلو قدرتاتن كالمال إن يروى خون خيري أبو عاتي خزار بيليكم كون قل حانت ناي مودعتان بقل عينت فتنات تقبر كتهلو تخيليا نزخ أب مسرح سلازخونة تخونتات ناتاتهم أب دمت سميعنا نقبرو نقرات كلوي مساء القباب بيلي أب ناي تونيزيا زولو يحواتنا مجمرتا أقلقلوت تساينو اتا كلها بدهوتات اب كالوت هاجرات الرئي زلا اب اتومون مصاص زلا ثلاثه نغرات يبلي كل غزي مثل كان غبو خان نبلو دحر حجي خنزاربو سلازخونا اب تونيزيا زلو ارتراويان انتجريشن زبحال حدا كم تقولو سلستوهبم اشاقيلو مالو انتجريشن انتاي مالتي اب تهاجر كتنبرلو تخيل بايتا فطرلكا كمتم زيغاتات كونكا ختنبر سريحكا ختاتو هيوتكا ختالي زبل عدلات مهابي زبل كالاي ناب عدخا مملاس كل غزي خم تحتت اب قمتاتو اذا كن مثل كان غبو خان فريدكا قدنا يكون نخملسخا كم تقولتات كنغروخا سلازخونه اتناي اب تهاجر انتجريشن بلو زرنا وي كاتت ايس كاناي منبار كتقالسو تخيل نسخا ايخا مجمرتا خو خلوخا خلو رؤي مخنياتات كتقرب تخيل عليك انتي مالتي ايه شقلوت عقلهم كتطب زيكونه التهاجر كم اخو هابكا خلو كتنبرلو زي تخيل مخنياتات انتايو نزبل منالبات بصحف زمصه عليو ريايو لخانه ابو اتي بزح كزارب ليكون كون قل ثم حواتنا اب حماقم زلو زياتهم اكل نايت ليبيا نبزح عمتات زغبرو نسي حشنا يلوم ناب تونيزيا اتيم اب تونيزيا علم قلبو زخلاتهم سلازخونو نزياتهم لك حواتنا ثم بدغ زلنا نتناتهم زملكتون قلع عينت اوياتات كغبر كم زلو اب قمتاتينا مانم ايرتراوي نسلوهم اويات كغبرلهم اب كباب زل هاجرات بكوتا عدلات كهبوم نحزك الكوينو بأكوب دمور نتوم هزبناهم كانوا ويلهم كم زلنا سلازي تمالون سلاماو سلفو غبرو نابتوانا ختماخ بغوسو ام منقد خيدم بوليس حجم دحرت مديسمون كم زلو سميع الله سلازي بوزحات بدهوتات يحلفوا له مالتي ارتراو بدهوتات تطواي بلن كم زي لاخبلن كلخو ستات ابايتو اندحلو خلو تناي سودان طريفنا يلنا بوزحات بدهوتات الله يم ابت معسكرات زغاطمن اي بار حونا يبعلون يريو سلازي بأكوب دمور تناي ارتراو بدهوتات معلب زي رخبه نحنا حلافنت اب دغس لزلنا بزك على متن كل غزي بقصالي ابتناي محبراوي هيوت بدهوتا زغاطمون زلو معلتاوي هيوتهم كيساقيو على ما قال وقت غبرلهم بعلاتهم حلافنتاويان كخونو غبؤمن مسلومن كفطلو زخولن كوهابهم زخول بايتا ناي مخفات بقصالي مدباتنا بسفيح كنزاربول سلازخونه اتنا ايرتراو سدتنياتا كل غن نزي يزمسل زلو يا ثانك يو جورج كفتن صنيحه كمان تناي تونيزيا ابز فيديو خمصو حفشاو ግን እቲ ኣብ መስጊዳት ኣብ ጽርግያ ኣብ ብዙሕ ቦታ ብጣዕሚ ብዙሕ ግፍዒ ይወርዶም ኣሎ ኣብ ቱኒዝያ ዘለዉ ይሕዋትና ስደተኛታት ከምኡ ድማ መግቢ ይኹን ዝስተገለ ብጣዕሚ ኣብ ሕማቅ ኩነታት ከም ዘለዉ ቅድሚ 2-3 መዓልቲ እውን ሓደ ዝረኸብክዎ ሰብ ከምኡ ብል ነይሩ ማለት እዩ ብዛዕባ እዚ እቶም ኣብ ደገ ዘለና of course ኣብ ሊብያ ኣብ ግብፂ ኣብ ኢትዮጵያ ኣብ ኩሉ ዝወጣጥቃ ነገር ኣሎ ንኩሎም ብሓባር ድምጽ ንምዃን ማለት እዩ ኣብዚ ናይ ቱኒዝያ ግን ኣብ ኣዝዩ ኣሰካፊ ኩነታት ኣለና ኣብ ጽርግያ ኢና ተደርቢና ገለ ይብሉ ሞኒ እዞም ኣብ ደገ ዘለናስ እንታይ ክንሕግዞም ንኽእል እቲ ኢንተግሬሽን ዝበሃልካዮ ዝበልካዮ ከዓኒ ብዛዕባኡ ሲ እኹል ኣፍልጦ ኣለዎም ኢልካ ዶ ትሓስብቶም ኣብኡ ደሎ ስደተኛታት መታን ኣቐዲሞም እንታይ ዩቲ ዝበሃልዎ ዘለውን ኣብ ቀጻሊ እንታይ ክገብሩሎም ወይ እንታይ ዓይነት መልሲ ክህቡ ኣለዎም እንታይ ምኽሪ መሃብካዮም ነርካ እዋ ጽቡቅ እቲ ከምኡ ኢሎም ሓለፋ ክቡኻ ከለዉ ንኣብነት እቲ ርድኢት ምናልባት ኣብ ድሕሪ ግዜ ብሓፈሻዊ እቲ ግቡኡን መሰልን ናይ ስደተኛ ዝብልን እቲ ንሱ ክገብሮ ዘለዎ ወይ ከማልኦ ዘለዎ ረቋሒታትን ዝብል ኣብ ዝመፅእ ዘሎ መደብና ከነልዕሎ ግፍሕ ስለ ዝብለና ግና ገዳሲ ከዓ ስለ ዝኾነ ክንዛረብ ኢና ግን ንኣብነት ኣብ ናይ ቱኒዝያ እንድሕር ዳቅሩ ክጠቅስ ኮይነ እዞም ሰባት እዚኣቶም ብፅሑፍ መልክዕ ብዓይነይ እውን ኣብ 2 ዓመት ሙሉእ ነቲ ንሶም ዝገብሩ ዝነበሩ ኣውያት ቀጻልነት ይከታተሎ ስለ ዝነበርኩ ሓደ ካብኡ ሓንቲ ኤርትራዊት እዚ ኩሉ ብድሆታትን ሽግራትን ስለ ዝመረራ ሂወታ ክትጥልፊ ኢላ ካብ ካልኣይ ፍሎር ክትፀድፍ እንከላ ናይ ባዕሉ እንታይ ነይሩ እቲ ብድሆታት ዘጋጥሞም ዘሎ ሓደ መልእኽቲ ነይሩ እዩ ማሕበር ተራድኦ ዓለማት ነዚ ኣቃልቦ ገይሩ ዘለዎም ብድሆታት ናቱ እውን መግለፂ ነይሩ እዩ ካልኣይ እቲ ቋንቋ ናይ ባዕሉ እቲ ዝወሃቦም ምስ ግዜ ዝወሃቦምን ኣብ ደገ ወፂኦም ክዛረብሉ ዘይምኽኣሎምን ናይ ባዕሉ ሽግር ምህላው ካብቲ ዝረእኽዎ ፅሑፋት እዩ ምናልባት እዚ ኣብቲ ቀፃሊ
እንታይ እዮም ፈቲኖም ከንታይ ኣጋጢምዎም ዝብል ብመልክዕ ሰነዳት ወይ ከዓ ኣብነታውያን ዝኾኑ ቴስቲሞኒ ንብሎ ብምስክርነት መልክዕ ብመዓልታት ንስንዶ ነገራት ክህሉ ስለ ዝኾነ ድሕዳ ክንቃለስ ኮይና ኣብዚ ግን እንታይ ኣሎ ዲስክሪሚኔሽን ኣሎ ይብሉ እንታይ ማለት እዩ ናይ ምንፃል ወይ ከዓ ተነፅሎ ብምንታይ በትናቶም ሕብሪ ክኸውን ይኽእል ዶ ናይ ፀሊምን ፃዕዳን ዝበሃል ዓይነት ፍልልያት ክህሉ ይኽእል ድዩ ንሳቶም ዘቕረብዎ ፅሑፋት ከምኡታት ዓይነት ዝብል ኣሎ እዩ ናብ ሃይማኖትና ናይ ባዕሉ ሽግራት ፈጢሩልና ኣሎ ዝብል እውን ተጠቂሱ ኣሎ እዚ ግን ንሕና ኣነ ከም ሰብ እንድሕር ቻለንጅ ክገብር ኮይነ ወይ ከዓ ንዑ እንድሕሪ ጠጠክብል ኮይነ ኣበየናይ መዓልቲ መን ኣጋጢምዎ ከይዶም ነይሮም ድዮም ቤተክርስትያን ኣብቲ ከባቢ ኣሎ ድዩ ክርስትያን ስለዝኾኑ ፀሎት ገብሩ ደሊኦም ስለዚ ንኸምኡ ዓይነት ተኽእሎታት ከባይታ ሂብዎም ድዩ ክህቦም ኢሎም ፈቲኖም ከንታይ ኣጋጢምዎም ብቃላት ወይ ከዓ ብምዝርራብ ዋላ እውን ካብቲ ኮሚኒቲ ናይቲ ከባቢ ኣብ ልዕሊኦም ዘጋጠሞም ዓይነት ብቃላት ይኹን ብግብራዊ ማሕረምቲ ይኹን ካብን ናብን ንክንቀሳቀሱ ይኹን ናይ ስራሕ ዕድላት ረኺቦም ንክንደይ መዓልቲ ይፀንሑ ስራሕ ብዙሕ ነገራት ከምሳት ጋዘር ክግበር ነገራት ኣሎ እሞ እቲ ከም መበገሲ ግን ሓደ ስቴትመንት ሰይዶም ላይ ኣለው ንዕኡ ትራንስሌት ተገይሩ እቲ ናቶም ስለዝኾነ ብቴስቲሞኒ መልክዕ ግን ገለገለ ነገራት ከብል ዘሎ ንሕና እንታይ ክንገብር ኣለና ዝብል ግን ኣገዳሲ ጠቂስካ ኣለካ እዞም ሰባት እዚኣቶም ብዙሓት ኣይኮኑም ኤርትራውያን ኣብ ደገ ዘለና ኩሉ ግዜ ሲ ትርጉም ናይ ምህላው ኮሚኒቲስ እንታይ እዩ ትናተይ ማሕበረኩም ኤርትራውያን ኣለና ኢልና ኣብ ደገ ኣድቨርታይዝ ካብ ምግባር እቲ ናህና ብባህሊ ካብ ምርኣይ ፆታ ደረፍቲ ካብ ምዕዳም ገንዘብ ካብ ምእካብ እዚ ኩሉ ዝዓዲዎ ዓለም እቲ ሓደ ነገር እንታይ እዩ እዚ ማሕበረኩም ኤርትራውያን ኢልና ንኸፍቶ ኣገልግሎት ንኣባና ዘሎን ንኣብ ደገ ዘሎን ንደቅናን መፃኢ ሂወትናን ባህልና ከላልየሉን ዝኽእል ዓይነት ሰንሰለታት ክኸፍት እዩ ነይሩ እቲ ሓደ ነዚ ክንገብር እንተኮይና ከዓ ተጠቀምትን ተረባሕትን ናይቲ ከባቢና ዘሎ ሪሶርስስ ወይ ከዓ ተኽእሎታት ተጠቀምቲ ክንከውን ኢና ነዚ ጌርና ዲና ዝብል ኣገዳሲ ኣሎ ነዚ እንድሕር ዘይንገብር ኮይና ነዚ ኩሉ ይሕዋትና ክንቅበል ኣይከኣልና ኩሉ ግዜ ናህና እንታይ ኣሎ መሲልካ ድኹማ ተሓሳስባ ብዛዕባ ሓወይ ጥራሕ ትዛረብ ኖ ናይ ብሓቂ እንድሕር ደንፊዕና ተኣኪብና ብጥርኑፍ ኣገባብ ማሕበረኩም ኤርትራ እንድሕር ዳ ሪፕሬዘንት ጌርና ጠጠው ኢልና ክንዲ ብሓደን ክልተን ንዛረብ ጥርኑፋት ኢና ኣገልግሎት ንገብር ኣለና ነቲ ኣገልግሎት ንገብሮ ንክድልበልና ተኽእሎታት ናይቲ ዓዲ ወይ ከዓ ክወሃበና ዝኽእል ሓለፋታት ክንፍትሾ ኣገዳሲ እዩ ስለዚ ንሕና እንታይ ንገብር ኣለና ስፖንሰር ናይ ምግባር ንዓኣቶም ክንቅበል እንታይ ማለት እዩ ንሕና ነዞም ሰባት እዚኣቶም ክንቅበሎም ኢና 45 ኤርትራውያን ስደተኛታት ኣብ ቱኒዝያ ኣለዉ ዝበሃል ንኣብነት ተምፅእ እዚ ክትብል ከለካ እታ ኮሚኒቲ ክትገብሮ ትኽእል ነገራት ተቕርቦ እያ ንሕና ዓቕምና ድሩት ስለዝኾነ ኣባላትና ክንድዝ ስለዝኾኑ ክንቅበሎም ንኽእል ኢና ገዛውቲ ናይ ምድላይ ካባና ቮለንቲርስ ኮይኖም ከገልግሉ ይኽእሉ እዮም ካብ መኪና ካብን ናብን ናይ ምጓዓዝ ክንሳተፍ ኢና ስራሕ ናይ ምድላይ ክንሕግዞም ኢና ንስኻትኩም ትገብሩልና ከዓኒ እኹል ብቕዓትን ዓቕምን ስለ ዘለኩም ንስኻትኩም ካብ ኣካል ናህና ኮንኩም ናን ፕሮፊት ኦርጋናይዜሽን ኣብቲ ሃገር ዘሎ ድዩ ብቤተ ክርስቲያን ዝቆመ ድዩ ብዝኾነ ይኹን ካልኦት ትካላት ድዩ ተመሓዚኻ ነቲ ኩሉ ሰብ ከተምፅእ ከለካ መጀመርታ ክንድዚ ዝኣክል ሰብ ኣብቲ ከባቢኻ እንድሕር ኣምፂኻዮ ኣብ መጀመርታ ትግዳዕ ኣለካ ዝያዳ ትሰርሕ ኣለካ ግን ሕሰብዎ 50 ሰብ ኣብቲ ሃገር እንድሕር ኣምፂኻ እታ ኮሚኒቲ ባዕላ ዓብያ ኣላ ኣባላትካ ደንፊዖም ኣለዉ ዕድላት ናይ ኣታዊኻን ናይ መልክዕ ናይ መፃኢ ሂወትካን ናይ ኤርትራዊ ሓላፍነትካን ተላልዮ ኣለካ ንስኻ ካልእ ዓይነት መስ ተናህና ዘላ ተሓሳስባ ግን ነዚኣ ክንስዕር ኣይከኣልና ነዚኣ ክንሰግር ኣይከኣልና እታ ኤርትራዊ ማሕበረኩም ኤርትራ ኢሉ ክምስረት ከሎ ቀዳማይ ከም ሪኳየርመንት መሊእኻ ላይሰንስ ወይ ከዓ ፐርሚት ወይ ከዓ ፍቃድ ምርካብ ጥራሕ ዘይኮነ ድሓር ደረፋይ ስለ ዝዓደምካሉ ፆታ ስለ ዝገበርካሉ መስተ ስለ ዝሃብካሉ እዚ ጥራሕ እንታይ ክኾነና ናበይ ከብፃሓና እቲ ከምኡ ዝግበር ዘሎ ነቲ ኮሚኒቲ ካዕብዮ ኣገልግሎት ከም ትህብ ዘለካ ከተርእዮ ሰባት ክትቅበለሉ ከም ትኽእል ንሓወይ ንሓፍትኻ ዘይኮነስ ከም ሕብረተሰብ ጠጠው ኢልና ብዙሓት ሰባት ፅልዋ ክንፈጥር ንኽእል ኢና ከም ኮሚኒቲ ክትቆምን ከለካ ደብዳቤ ትፅሕፎን ብሓደ ኣካል ኮንካ ደብዳቤ ትፅሕፎን እቲ ፅልዋ ንባዕሉ ይፈላለዩ ኣባላትካ ናትካ ብዝሕኻ ናይ ባዕሉ ፅልዋ ፈጥር እዩ እቲ ኮሚኒቲ ትገፍሓና እንድያ ደላ ጆርጅ የቕሬታ ናብ ካልእ ታውፒክ ከይንኸይድ እቲ ናይ ሎማዓንቲ መደብና እውን ኣብ ኢትዮጵያ ስለ ዝነበረ ሓፈሻዊ ኩነታት እውን ናይቲ ስደተኛታት ክነልዕሎ ስለ ዘለና ናብቲ ካልእ ኣርእስቲ ኢትካ ይቕሬታ
I think እሱዩ እቲ ናይ ከምቲ ዝበልካዮ እቲ ኮሚኒቲ ምህላው እንታይ ክንገብረሎም ከም ንኽእል ፅቡቅ ጌርካ ገሊፅካ ኢኻ ሓንቲ ናይ መወዳእታን ሕቶ ክሓተከ ብድሕሪኡ መደብና ክንውዲና ኣብዚ ሰሙን እዚ ዝተገብረ ወይ ዝመፀ ምዕባለታት ኣለዉ ዶ ብፍላይ ከዓ ንኤርትራውያን ስደተኛታት ዝምልከት ማለት እዩ ኣስፋሕ ኣቢልካ ሳ ክትገልፀለይ ብድሕሪኡ መደብና ክንውዲና እታ ግዜ እውን almost ሓደ ሰዓት እንፈርዓን ክንገብር ኢና ማለት እዩ ቴንክ ዩ ቴንክ ዩ ኣነ እውን ይቀኒለይ ስለዚ እወ ኣብ ሰሙን እዚ ብፍላይ ዝሓለፈ ውሕዳት መዓልታት ሓደ እቲ ናይ ዩናይትድ ኔሽንስ ባዕሉ እቲ ኣብ ቦምበር ኣብ ኣሜሪካ ምምፅኡ ምናልባት ድሕሪ ግዜ ብመግለፂ ምስ ወፀ ክንሰምዖ ኢና ኣብዚ ጉዳይ እዚ ብዛዕባ ኤርትራውያን ስደተኛታት ንባዕሉ ኣርእስቲ ዝሓዘ ተላዒሉ ነይሩ እዩ ብፍላይ ካብ ኢትዮጵያ ዘለዉ ኤርትራውያን ስደተኛታት ኣድህቦ ክወሃቦም ከም ዝኽእል ከም ዘለዎ መንግስቲ ኣሜሪካ ንባዕሉ ብዛዕባ ጉዳይ ኤርትራውያን ስደተኛታት ኣቓልቦ ክገብር እዚ ኣብ ማዓስከራት ዘጋጥም ዘሎ እዚ ሕጂ ሓድሽ ማዓስከር ከም ምዃኑ እቲ ናይ ተኽእሎታት ኣቐዲመ ጠቒሰ ዝነበርኩ 4500 ኣብ 2022 ጥራሕ ዕድላት ክወሃብ ንሕና ስራሕና ክንገብር ተባሂሉ UNHCR ስራሕና ዋዲድና ኢና ተዳሊና ኣለና ዝበሃል መግለፂ ክፀንሕ እንዳ ነይሩ ግን እቲ ናይ ኣራ ወይ ከዓ እቲ RRS ዝበሃል ንባዕሉ ጠጠው ኣቢሉ ስለ ፀንሐ ንሱ ቅልጡፍ ስርሑ ክጅምር ከም ዘለዎ ምናልባት ካብ ዝሓለፈ መዓልታት ኣብ ገለ ዓይነት መዕደቢ ክበፅሕ ዝብል ተስፋ ኣሎ ትፅቢት እውን ኣለና ማለት እዩ እዚ ክንብል ከለና ፅቡቅ እዩ ግብራውነት ኮይኑ ኣብ ምድሪ ክንሪኦ ደስ ይብለና እቲ ኤርትራዊ ዓቕሉ ዘፅብብ ዘሎ ዓቕሉ ከፅብብ የብሉን እቲ ዝግበር ዘሎ ኣውያትን ጎስጓስን እውን ንባዕሉ ክምስገን ዝግብኦ ስለዝኾነ ግን ምስጋና ዝበሃል ውፅኢቱ ርኢኻዮ ድምፂ ሕዋትካ ተሰሚዕ ኢልካ እቲ ዝግበር ዘሎ ተስፋታት ክውንነት ረኺቡ ናይ ብሓቂ እቲ ኣብ ኤርትራዊ ዝወረደ ብድሆታት ካብ መጀመርታ ክሳብ ሕጂ ኣቓልቦ ረኺቡ ከብል ተስፋ ንገብር እዚ ክንብል ከለና ከም መቐፀልታ ናይ ዝቐነየ ኣኼባታት እውን ምናልባት ትማሊ ናይ US ኤምባሲ ኣብ ኣዲስ ኣበባ እውን ናይ ባዕሉ ገለ ፎሎ ኣፕ ተገይሩ ክኸውን ይኽእል እዩ እዚ እውን ፅቡቅ እዩ እዚ ከዓ ልክዕ ነቲ ናይ ኣገልግሎት ናይ ምጅማር እቲ ናይ ዝግበር ዘሎ ወረቃቅቲ ናይ ምስላጥ ጠጠው ምባሉ ክጅምር ከም ዘለዎ ነዚ ኩሉ ዓይነት ዝገበረ ስለዝኾነ ኣብ ዝቐልጠፈ ግዜ ክንሪኦ ተስፋ ንገብር ስለዚ ህዝብና ዓቕሉ ከየፅብብ ህዝብና ሰብ ከም ዘለዎ ንስልኡ ጠጠው ከም ዝበልና ብዓቕምና ክንቃለስ ምኳንና ሕጂ እውን ተስፋ ክንቦ ተስፋ ክቆርፅ የብሉን እዚ ክንብል ከለና ንኩሉ ከኣሊ ስለዘይኮነ ክፈልጥ ክኽእል ኣለዎ ኣብኡ ክንብል ከለና ኩሉ ግዜ እቲ ናይ ኢንተግሬሽን ዝበሃል ክመፅእ ይኽእል እዩ እቲ ናይ ንሃገርካ ምምፃእ ዝበሃል መሰልካን ግቡእኻን ፈሊጥካ ከምኡ ክበሃል እንከሎ ክሰንብደካ ዘይኮነ እቲ ኢንተግሬሽን እንታይ ማለት እዩ ንዝብል ንባዕሉ ካልእ መዓልቲ እውን ክንዛረበሉ ስለዝኾና ብፍላይ ኣብ ኢትዮጵያ ማለት እዩ ምዝናይ ምዕባለታት እንታይ እያ ክጠቕጣደልየ ዘለኹ ሓደ ሃገር ኢንተግሬሽን ወይ ከዓ ኣብቲ ሃገር ተጣይስካ ክትነብር ኢኻ ክብለካ እንከሎ ኣብ መጀመርታ ስታይለ ብፍላይ ተጋሩ ንባዕሎም ኣብ ኢትዮጵያ ኣብ እኩብ ድሙር 1.3 ሚልዮን ካብ ገዛውቶም ተማዛቢሎምስ ስደተኛታት ኮይኖም ኣብቲ ውሽጢ ይነብሩ ኣለዉ ኢልና ከምዚ ዓይነት ተርእዮታት እንዳሃለወ ኣብቲ ናይ ኤትኒክ ኮንፍሮንቴሽን ኣብ መንጎ ናይቲ ዓሌታት ምግጫውን ምቅታልን ምበኣስን ምፍሕፋሕን ዘይተደለየ ዓይነት ካብ ፖለቲካዊ ምቅያራትን እንድሕር ኣሎ እቲ ኢንተግሬሽን ዝበሃል ንኤርትራዊ ናይ ብሓቂ ዕድል ክህብ ይኽእል ድዩ ንዝብል መጀመርታ ቻለንጅ ክግበር ንድሕር ኮይኑ ቻለንጅ ክግበር እዩ እዚ ግን ኩሉ ግዜ እቲ ድምፂ ናይ ኤርትራውያን ሰሚዕካ ዝኽየ ስለዝኾነ ስለዚ እቲ ናይ ብዩናይትድ ኔሽንስ ተወሲዱ ዘሎ ብናይ UNHCR ጥራሕ ዘይኮነስ በቲ ላዕለዋይ ዩናይትድ ኔሽንስ ዝኸይድ ዘሎ ኣኼባታት እዚ ሕጂ ዝቐነየ ገለ ዓይነት ተስፋታት ክብል ኣድህቦ ክረክብ ብፍላይ እውን እዚ ናይ ክልተ ማዓስከራት ናይ ማይ ዓይንን ዓዲ ሓሪሽን ዘሎ ህዝቢ ምስቲ ኣብ ዓለም ዋጭ ዘሎ ህዝቢ ተፈላለዩ ስለ ዘሎ ኣቦ ኣብቲ ሃዲሞ ወፂ ኣሎ ኣደ ምስ ደቃ ኣብ ድሕሪ ተሪፋ ኣላ እዚ ኩሉ እዚ ቅልጡፍ ፍታሕ ክወሃቦ ስለ ዘለዎ ኣድህቦ እውን ክወሃቦ ስለ ዘለዎ ብዝቐልጠፈ መንገዲ እዚ ነገር እዚ ፍታሕ ተዋሂብዎ ህዝቢ ተኣኪቡ ተጠሚሩ ኣቦ ምስ ደቁ ምስ ሰበይቱ ምስ በዓል ቤቱ ኣብቲ ዘለዎ ዓይነት ተኣኪቡ ተቢሉ ብሓንሳብ ክእከበሉ ዝኽእል መንገዲ ክግበር ተደኣ ኮይኑ መጀመርታ ክንፀቕጦ ዘለና ዩናይትድ ኔሽንስ ኣብ ኣሜሪካ ከም ዘለና ንመንግስቲ ኣሜሪካ እቲ መንግስቲ ናይ ኢትዮጵያ ይኹን ካልኦት ኩሎም ሓላፍነታዊ ብዝኾነ UNHCR ብዝጠልቦ ፃውዒት ተማእዚዞም ነቲ ጉዳይ ክውን ገይሮም ህዝቢ እዚ ሕጂ እውን ነቲ ዝተበደለ ዳግማይ ከይብደል ንብሎ ነበርና ካልኣይ ግዜ ሽግር ፈጢሩ ስለ ዘሎ እዚ ጉዳይ እዚ ህፁፅ ፍታሕ ክመፃልና ንፅውዕ እዚ እውን ሓደ ካብኡ ስለዝኾነ ምናልባት እቲ ክውንነት ኣብ ግዜ ንሪኦ ንኸውን ስለዚ እዚ እውን ሓደ ካብቲ ላዕሉ ዝነበረ እየ ክብለካ ፈቱ
مودعتا قرب كبلو زدلي بزعباتنا يا قلقلوت محبر سربانا قرب تنكف كبل نحراف كي كالي صبر يرتقي يا مودعتا تي كتبلو تدلي وي حبريتا خون إلا بواك خون قل نعو عدل كبكة قدميو ኣብ ዝቕፅል ሰሙን ኣብ መደብ ዳሃይ ስደተኛታት ኤርትራውያን ብዛዕባ ሳልሳይ ዓመት ናይ ቀሽር ቢን ቀሽር ዝነበሩ ስደተኛታት ኣብ ሊብያ ማለት እዩ ዘሕለፍዎ መስገደላት ዝነበሮም ሽግር እንታይ ዓይነት መከራ ይሕሊፎም ዝነበረ ኩነታት ኩሉ ክንገልጾ ክንፍትን ኢና ምስ ሓው ጆርጅን ካልኦት ኮይና ክንመፀኩም ኢና ማለት እዩ እዚኣ ከም ሓበሬታ ከሕልፍ ኣይደሊ ናብቲ ስኻ ክትብሎ ትደሊ ክኸይድ እሞኒ እታ መደብና ክንውዲ ኢና ይቐኒለይ ይቐኒለይ እዚ ኩሉ እዚ ክንብል ከለና ብብዙሓት ቻለንጅስ ወይ ከዓ ብድሆታት ኣብ ልዕሊ ኤርትራውያን ስደተኛታት ከም ምህላው ኣብ ግምት እቲና እዚ ማሕበር ስርባና ይኹን ኤምቢኤችአር ይኹን ናይ ኤርትራን ፋውንዴሽን ፎር ሂማን ራይትስ ዝብል ኣብ ሆላንድ ዘሎ ካልኦት እውን ኣብ ደገ ከፊትና ተኣኪብና ተደሚርና ክንሰርሓሉ ኢልና ባይታ ከፊትና ዘለና 100% ኩሉ ኣብቲ ናይ ሂማኒታርያን ቤዝስ ፎካስ ዝገበረ ኣቓልቦ ክረክብ ድምፂ ክንኮኖም ተባሂሉ ዝተበገሰ ስለዝኾነ እዚ ናይ ማሕበር ሱርባና ወሲድዎ ዘሎ ተበግሶ ኩሉ ኣብ መሬት ዝግበር ዘሎ ኣገልግሎት ኣብ መሬት ዝግበር ዘሎ ድምፂ ናይ ምዃን ኣብ መሬት ብሕጂውን ክግበር ተባሂሎም ዘሎ ኩሉ ንዝኾነ ይኹን ካልኦት ዝራኸብ ስለዝኾነ ባዕልና ተበግሶ ወሲድና ንገብሮ ስለዝኾነ ምስቲ ካልኦት ኮምፕሮማይዝ ዝገብሮ ወይ ከዓ ዋጋ ዕዳጋ ዘእትዎ ነገር ኣይኮነን ብንፁር ባዕልና ንወስዶ ድምፂ ክንገብረሉ ንኽእል ባይታ ንፈጥረሉ እዚ ነገር ዝኽብል እንከሎ ኣብ ኤርትራውያን ዘሎ ብድሆታት ኣቓልቦ ክረክብ ናይ ትምህርቲ ዕድላት ክንህበሉ ንኽእል ባይታ ክንከፍት ሕሙማትና ክሕከምሉ ዝኽእሉ ንኣብነት ሕጂ ትማልዲ ኣብ ኢትዮጵያ ንመጥባሕቲ ብህፁፅ ክግበር ስለዝነበሮ ገንዘብ ስለዘይነበረ ነዚ ሰብ እዚ ከዓ ናይ ግድን ክገብር ሂወቱ ክድሕን ስለዘለዎ ኣማራፅ ስለዘይብልና ካብተን ዘለዋና እቲ መጥባሕቲ ክግበር ከም ዘለዎ ወሲና ኣለና ሕጂ እንታይ እዩ ከምዚ ዓይነት ብድሆታት ቀፃሊ ይመፅእ ኣሎ እቲ ንዓኻትኩም ድምፂ ንኾነልኩም ዘለና ብዝከኣለና ክቕፅል እዩ ጠጠዋይ ንብል ኢና ዓቕምና ክንገብር ኢና እቲ ኣብ ምድሪ ወሪድና ንገብሮ ዘለና ኣብ ግብፂ ቤት ትምህርቲ ከፊትና ኣለና ካብ ቀዳማይ ክሳብ ሻድሻይ ክፍሊ ተኸፊትሎ 226 ተምሃሮ ኣለዉ ኮምፒተር ዝስጥቆምኩምሉ እንድሕር ኣሎ ክሰዱልና ትኽእሉ ኢኹም ንዓኣቶም ክጠቕሞም ፕሮጀክተር ንደሊ ኣለና ዝኾነ ይኹን ፋይናንሽያል ኣሲስታንስ ዝግበር ገንዘባዊ ሓገዝ ነቲ ቤት ትምህርቲ መደንፍዒ ነቶም ቆልዑት ሓገዝ መምሃሪ እንተኽኢልና ኣብኡ ክበልዑ ክሰትዩ ምግባር እንተኽኢልና ናብ 400 ምግባር እንተኽኢልና ክሳብ ሃይ ስኩል ምግባር እንተኽኢልና እቲ ስታንዳርድ ናቱ ናብ እቲ ካሪክለም ናቱ ወይ ናይ ኣሜሪካን ስታንዳርድ ወይ ከዓ ናይ ብሪቲሽ ስታንዳርድ ክንጥቀም ድሌትናን ሃንቀውታናን እዩ እንታይ ክብል ደልየ ብቕዓት ናይ ደቂ ሰባት ብገንዘብ ጥራሕ ዝምወል ኣይኮነን ብገንዘብ ሓገዝ ሓደ ካብቲ ገለ ሚእታዊ እቲ ኣገልግሎት ጠጠው ከይብል ኣብ መንጎ ከይቋረፅ ስለ ንደሊ እቲ ብቕዓታዊ ሓገዝ ናይ ኩሉ ነፍሲ ወከፍ ኤርትራዊ ኣገልግሎት የድሊ ሓካይም ፀዊዕና ኢና ትማሊ ፀዊዕና ሎሞን ክንፅውዕ ኢና ፅባሕ ክንፅውዕ ኢና ገንዘባዊ ሓገዝ ኩሉ ግዜ ፀዊዕና ኢና እቲ ገንዘባዊ ሓገዝ መበል ሳልሳይ መስርዕና ብማሕበር ተራድኦ ኣቓልቦ ክረክብ ኣለዎ ተባሂሉ ተገይሩ እዩ ኣብ ማሕበር ኣብ ምድሪ ወሪድና ኣገልግሎት ጌርና ኢና ናይ ስፌት መኪና ቅዲ ክዳን መሃር ኣለዋ ሕጁን ክቕፅል እዩ ናይ ኮምፒተር ትምህርቲ ኣብ ግብፂ ኣሎ ክቕፅል ኣለዎ ክቕፅል ተኮይኑ እቲ ኮምፒተር ንባዕሉ ተማኡ ዘለዉ ተኻሪም እዮም ዝሰርሑ ዘለዉ ክሳብ ክንደይ ብድሆታት ከም ዘለና ክንፈልጥ ኢለ ተኻሪኻ ክትገብር ኮምፒተር ክሳብ ክንደይ ድኹማት ዓቕሚ ከም ዘይብልና ግን ድሌታት ከም ዘለና ህዝብና ክርዳኣልና እሞ ዝኾነ ይኹን ዓይነት ሓገዛት ዝግበር ኩሉ ድምዖ ከም ዘለዎ ክንፈልጥ እተን 2-3-4 መኪና ተገዚአን ዘለዋ 10 ክንገብረን ኣገዳሲ እዩ ነታ ሓንቲ ኮምፒተር ሓደ ሰብ እንድሕር ደኣ $100 ሂቡ ካልኣይ ሰብ እንድሕር ደኣ $200 ሂቡ ነታ ግራጁዌት ጌራ ተመሪቃት ከይ ዘላ ምህርቲ ዘምሃርናያ ነታ መኪና ሂብና ከም ግራጁዌሽን ከም ጊፍት ክንባኮ ደስ ዝብለኒ እዩ ሃንቀውታይን ድሌተይን ብዙሕ እዩ ሃንቀውታናን ድሌትናን ብዙሕ እዩ ግን ተሳትፎ ናይ ሰብ የለን እሞ እዚ ብኢትዮጵያ ዝግበር ዘሎ ገዛ ከፊትናዮ ዘለና ከነዕብዮ ንደሊ ከነብዝሖ ንደሊ ኣገልግሎት ክንህብ ንደሊ ሕክምናዊ ረድኤት ክንገብር ንደሊ ቤት ትምህርቲ ዕድላት ክኽፈት ደሊ እቶም ኣብኡ ዘለዉ ማሕበራት ካልኦት ብመንፈሳዊ ሂወት ይኹን ብካልእ ይኹን ኣገልግሎት ክህቡ ዘለዉ ዓቕሚ እንድሕር ደኣ ደለና ንሕና ንሳቶም እውን ክገብርዎ ከም ዝኽእሉ ፈሊጥና እቲ ንገብሮ ኩሉ ኣፍ ደገ ክፉት እዩ ጥራሕ ናህና ታርጌት እቲ ኤርትራዊ ድምፂ ክረክብ ሰብ ከም ዘለዎ ክፈልጥ መሰሉን ግቡኡን ክርድኦ ሓለፋ ክረክብ ግቡኡ ክግልገል ናይ ትምህርቲ ዕድላት ክረክብ እቶም ናይ ትምህርቲ ዕድላት ዘለኩም መማህራን ኮንኩም ኣብ ኢትዮጵያን ኣብ ካልኦትን ተበጊስኩም ዘለኹም ንስኻትኩም ከምኡ ክትገብሩ ከለኹም ሕልሚ ኣለና እዩ ንስኻትኩም እውን ኣብ ኦንላይን ኣትይኹም ናይ ላዕለዋይ ትምህርቲ ብኮምፒተር ክትመሃሩ ድሌትናን ሃንቀውታናን እዩ ድሌትና ብዙሕ እዩ ኤርትራዊ ተሳትፎ ግን የለን እሞ ደጊመ ደጋጊመ ዝፅውዖ ኤርትራዊ ተሳትፎ
شللنا خير أنا كلاتنا أكل نايز نحرد أخوينا أبحث إرجع لو تخم نجبر أي جارانتيو إحنا توفنا إنا عقمنا هنجبر تدالينا إنا بجبراو سرح مدري زر أنا نبر كنجبر علينا راح ندابلنا بتصحت راح نبر سبات هيكوننا عقمنا نجبر علينا دحر حجون كنك قالسينا أبي هوت إتران لو تخم جبرينا أم مسرتاو شجرنا عدنا خمسة تردينا نخلاتنا إذا ملكت زناي نسو نفس وقف إتي أمونجو جاب تفتير زلو نارو ده جاب زبل إتي أمونجو هزبنا متفنان تفتير زلو أطبيبك محبراوي هوت جن نخلاتنا خمسة ملكت حلفنا توسيدنا كلاتنا أبسطات بخن كون بpolitical عينت كيت أمتنا أم محبراو قلقلت أبركتو خنجبر ناي كلاتنا تقوي إتيو دقيمة يمسكناك محبر سروانا ويب سايت هاللو سروانا life.org زبل ويب سايت هاللو قبل عليون من البات ما نمسب كم أبال membership كوينة أب عمت أبركتو خجبري زيا عقمي تبل أبتنا هنا ويب سايت آتيكم ولو ندويلكم كترخونا $100 أب عمت نحرد كم membership آتيكم جوينجيركمنا حبريتا خنبكم نقبر زلنا معبالات كتكاتلوه سناي نحنا نيوزليتر ناي ورح نسدلكم نزغلو زي أبسنسلت نحنا آتيكم نخلو سعبو نتسناي نخلو تعذبو نتسناي سعبو زبل كل جزء نتقومي بمنفساو درخيت تدرخنا هنا تبقيسنا يحواتكم هنا تمالي بشجرنا حليفنا بذي شجر زي سلز حلفنا التعبابيانا سلنفلت تاريخ هيوتنا سلزقدسنا إرتراوي هيوت زحالفو زلو بدهوتات أب قمت أتينا تطوز بلنا سباتينا سلزي بأبالنت جوين قبورنا بأقلقلوت جوين قبورنا بقعاتكم توفيلو من قدي ولو ندقخم أب كالج جراجويت قبرو كم انترنشيب نحرد أخوينا كنصدلو نخل بايتا خفيتنا لنا نتوم دقنا حيتكم أقلقلوت قبرلو أب أمريكا زلهم إذن أسايلم سيكرز بحال تشالنج يقات انسل زخونة إتي انترنشيب ناتكم ون أبتناي وراءاتهم ترقوام إتقطعتات مملا تورقاتهم محقاز بعبي تناي إرتراو بدهوتات أفلوت أخو حدروا لكم سلزبل فلاي أبتناي لو سكول زلهم إرتراويان بزخونة يكون ملكع كلاتنا كونتريبيتر أجرنا زخولو زي أكلنا كلهم كون نبلينا أموداتو إذن أي أبدأ سدت راح زي كونه أبوش تهاجرون ناي بعلو حدا مدى بعلو أبتحت محبر سروانا واتر فور لايف إريتريا زبل ماي هيوت إرترا زبل حلمن دليتنا للناي أبتنا إنستيتيشن دحر جزء زخون كنت خونه إذا ماي هيوت إرتراجن زكالو متن نزنا جرزة أدهوبا جيرو أب نفس وقف إرتراوي سرت ناي هلاوينا خنتكل سب كم زلوا وقفلت سلازنا أب تدحرواي كيكنا إذا حجي أب دهوتات زقات موزل إرتراوي لعد زخونه يكون أب حجرات زوار زلوا شجر زلوا زتأمن زلوا أدهوبا سأني حكمنا قرقلوس سأني نقول أكيدنا دميرنا تساتفوا خنو دقيمة تصوعوا محبر سربانا سور زلوا بانا نتبانا نقبرون أي كلنا تحبابيرنا هنا دقيمة تصوعكم أكلنا يزخنو ببعاتكم أكل كنو بحاجزكم أكل كنو بتساتفهم أكل كنو بزحات سبات كم بعد MJ يخونو بزحات كالوت متأمهمنا لهم سلازت محبر راح تقص ديكونه توم individual قل سبات ومتأمهم جين ديركم نازل لهم أمبريلا ناي ميديا تفتر زلوا تأكدنا تدميرنا إذن إرتراو لوتي إرتراو تحساسبا بقعاتاو تساتفو أقداس مدرخ سلازخونه إذا حلفة زح جزء بدهوتات رينا إذا بدهوتات زد حرق جزء خنزار ولا سلازخونه أبزت راح تتوقن بال بنا إثيوبيا حاجز كجبر نحر كوينو أقدم مستقبل نيري إجل أب سربانا life.org كتحفون نحر كإنكات طبق نيرو سربانا life.org زبل آتيهم بأبال نت كتكونوا آتيهم تزجبر زل حلاف نت كترهويو آتيهم ولا تبدأ بيتات كل جزء نتحفون بمنجستات يكون نبتراد أو محبرات يكون تأوياتنا إرتراوي يكون راح اتنعاواتهم أبوا قاعدة توم نجاراتنا شير زين قبرو مخنياتو تستيموني مسكرنت نايسب كبن كلها برئسة أمانت كم زبطهم بمسكرنت كم زأكمنايو مسانا كم زلو سندات كم زأكمنا جيرنا سلن زارب دا أمبر أي بطحهم إن داتبها أميدا زقبر نويح عمتات بفلاي نعمتن قالن زخدة بدهوتات بفلاي المتن كحدتن ما عليها زي يقولوا بدهوتات زقات أمنا نعانا زي كون نيحواتكم نيحواتنا متأمات نتهتان أدهوبا مقبار أقداسي مو دقاقيمة يمسكنكم إذا ما دبزق على سلزخونه أبزمت زولو صومن كساب زرخبنا يقنيلنا إتحانت التقسكايا كشر بين كشر من بالنا ناي ليبيا قرب كنت ناخفينا بدهوتات زحالفة بحال دوكيومنتري فيديو كسرح حلمنا بليتراتنين إذا ناي كشر بين كشر زنبرة زي تجنت على تاريخات بتصحف تسندو زولو انت قناقن إتمابو زنبرو
እቲ ንሳቶም ዝሓለፍዎ በዓላቶም ክገልፅዎ ታሪኾም ክምስክሩ ኤርትራ እውን ኣፍልጦም እንትኽህልዎ ኣገዳሲ ስለ ዝኾነ ንዕኡ ዝምልከት መደባት ስለ ዘለና ኢኻ ጠቂስካዮ ደጊመ ይቀኒየለይ ተንኪዩ يقنيلنا جورج نتي سفيح مجلسيخا بتاع صبغ مدب يقنيلنا فولاتكم تخاتلتنا خا كاب غزيكم كباب حدا ساعتين 36 دقيقه غيرنا لنا تقدسكم سلسمعكمنا تقدسكم ونبسانا سلازنبركم كاب لبي مسكنكم ناي موداتا حصير موسيقى غير كفاني يقنيلي جورج سلام معلتي ثانك يو سلام كنا